أتيلمو وي ما يتطبع عن سلام كميل لكم خبركم سمعتنا باب زلكم مو سلام عنا تمنينا باركس لم دما كم تلمد حدش حبر تحت لكم مزلكم اتي حبر تنما لومي طعم ازيو حدا مدن زوي حبر تاي تسمعي زل مالتيو بزعبا حاونا طعم عندي خول مالتيو طعم عنده كم تنفوتو اب تيك توك اب لايف بزح مزناقات زخونو اب لايف نامص مالتيو طعم بزح دس زبل سراح زرح تنبر حاونا مالتيو لوم دما بزعبو طعمي ازيو مسنبل زخونه حبرتا تسمع له مالتيو طعم عنده ميتو قتلمو ناتبهالي زرب زله مالت خبركم سمعتنا نزينا بخم كنبلنا مسانا كونكم تكاتلنا عدمكم سنة صانحت خنلكم أتيلمو وي ما يتطبع عن وعطات مال دي خير ونفسي نقرن لا يبنى ودا ايتا ويتطبع عن ما يكون أصلاً ما نمشي نفسي نقرن لكم ها تري لك نفسي نقرن له قريب النور كمال وانت ايتا خير بمتى تذنبه شو بترى خلاص قد بيكون هذا الحين بعد قد أملاك تندز قد فرسي هو يتطلع على تقول خلاص تقلع تقول دي ولا تقل يسحبت قد حاجة يقول يقول بابي لما مستسمع ولا سواء حاول إيه هاي ما خلاك ما احنا ركبنا انت هاي مهندر بخرة هم بخرة مش مقطع karena kalau bisa ambil apa aja begitu kecil hal hai mau hai hadis صنعت هذا متى صدق انت يستسمع ورسول كنتي ابتي مسلي تريو زلهم خبركم سمعتنا شلا زبالو حاونا طعم عنده قتلمو بشاشعمو ناتبهال ايو زرب زلو مالتيو حاونا شلا كومو كبل ايو ام حلالف زلو مالتيو نملا سرا طعم عنده دما صنعاتي من كبليو ام حلالف زلو شلا مالتيو حاونا طعم عنده بزح غزي مسجنا حمود مالتيو او بزح نحن عاتيو كم دنبره كلاتنا نفولطينا مالتيو مصاناكا نقاتلكا يناولو ኣብ ብዙሕ ምሽቃላት ኣትዮም ነይሮም ቅድሚ ሕዚ ማለት እዩ ኣብ ከምዚ ዓይነት ፍሕፍሕ ምስ ኣሕዋትካ ምስ ወገናትካ ምስ ኤርትራውያን ኣድላይ ኣይኮነን እናበልና ድማ ብዙሕ ግዜ ፃውዒት ኣቅሪብና ኣለና ማለት እዩ ሕዚ ድማ ጣጣም ዓንዱ ብከምዚ ክኣልዎ ከም ዝኽኣል እዩ ሸላ ተዛሪቡ ዘሎ ማለት እዩ ኣብቲ ቲክቶክ ኣካውንት እውን ኣቲኹም ተዳሪኹሞ ብዙሕ መዓልታት ድማ ቲክቶክ ላይቭ ከምዚ ኣተው እዩ ዝሕብር ዘሎ ማለት ዝኸበርኩም ሰማዕትና እንታና ንኸውን ዘለና ናበይና ዝኸይድ ዘለና ሓደ ሰብዚ ብነፃነት ክነብር ኣይኽእልን ማለት እዩ ኤርትራዊ ኮይኑ ኣብ ደስትኡ ንመሰሉ ክዛረብ ይኽእል ማለት እዩ ብርጌና ሓመድ ይኹን ሃገራዊ ይኹን ማለት እዩ ኩሉ ሓደ እዩ ማለት እዩ ሰብ ነናቱ ኣረኣያ ኣለዎ ነናቱ ሓሳብ ድሌት ኣለዎ ማለት እዩ ብርጌና ሓመዱ እቲ ዕላምኡ ደስ ክብሎ ይኽእል ማለት እዩ ንብርጌና ሓመዱ እውን ዘይድገፍ ክህሊ ይኽእል እዩ ብሓሳብ ዘይንደጋግፍ ንኽእልና እስካዕ ሞት እስካዕ ቅትለት ዘብፅሕ ነገር ግን ክንገብር የብልናን ማለት እዩ ብፍላይ ድማኒ ኣሕና ኣብ ስደት ዘለና ማለት እዩ ክንፈቃር ክንተሓላላ ኣይኮነ እንዳ ኤርትራዊ ንኤርትራዊ ምስ ተጋሩ እውን ኣሕዋትና እንዲኦም ምስኦም እውን ፍሉይ ዝበለ ፍቅሪ ክንፈጥር ዘለና ዝኸበርኩም ሰማዕትና ሕዚ ድማኒ ኤርትራዊ ንኤርትራዊ ንስኻ ብርጌና ሓመድ ኢኻ ንስኻ ሃገራዊ ኢኻ ብዝብል ድማኒ ንስካዕ ከምዚ ዘብፅሕ ክንሰርሕ የብልና ማለት እዩ ሓውና እንተኮይኑ እንድሕር ዘይትፈትኹንካ ንኡ ዘይምርኣይ ናቱ ካብኡ ምግላል ይከኣል እዩ ማለት እዩ ሓውና ጣጣም ዓንዱ ቅድሚ ሕዚ ከምቲ ንፈልጦ ማለት እዩ ንሕንሕ ምስ ብርጌድና ሓመዱ ኣትዩ ነይሩ ማለት እዩ ንሳቶም እውን ብውሽጢ ይፀርፍዎ ንሱ እውን ኣብቲ ላይቭ እናኣተ ይፀራረፉ ነይሮም ማለት እዩ ዝኸበርኩም ሰማዕትና ሕጂ ግን ከምዚ ኣጋጢሙ ይበሃል ኣሎ ማለት እዩ ሓደ ምሳሌ ነረኩም ሓደ በዓል ገዛን ሓንቲ ሰበይትን ድማኒ ብዙሕ ናይ ሓሳብ ኣፈላላይ ኣለዉ ማለት እዩ እቲ ሓሳብ ኣፈላላይ እናሃለዮም ድማ ብሓባር ኣብ ሓዳር ንብዙሕ ዓመታት ይነብሩ ማለት እዩ እና ከዓ ሰብ ሓዳር እኳ ብከምዚ እናኣፀሉስ ኣሕና ከዓ ጎና ጎን ዘይንራኸብ ብማሕበራዊ ሚድያ ብሶሻል ሚድያ እናተረኣየና ከምዚ ዓይነት ገበን ክንፍፅም ማለት እዩ ብጣዕሚ ኣዝዩ ምነወር እዩ ማለት እዩ ሸላ ሓውና ከምዚ ክብል ኣሕሊፍዎ ኣሎ ማለት እዩ ሓውና ጣጣም ዓንዱ ክቀትልዎ ከም ዝኽኣሉ እዩ ኣመሓላልፍ ዘሎ ማለት እዩ ብዛዕባ ሓውና ጣጣም ዓንዱ ድማ ብሓቂ ተቐቲሉ ድዩ
እቲ ሸላ ዝበሎ ሓበሬታ ልክዕ ድዩ ብሂወት ክህሉ ተስፋ ኩላትና እዩ ማለት እዩ ኣብ ሕክምና እንተልዩ እውን እናተመነና ማትኸበርኩም ሰማዕትና ብዛዕባ ጣጣ መዓንዶ ይኹን ሓድሽ ሓበሬታ እንተደኣ ሃልዩ ብቅልጡፍ ናብኩም ከም ነብል ቃል ክንኣተልኩም ንፈቱ ማለት ዝኸበርኩም ፍትዋት ተኸታተልትና ንሎሚ ሒዘልኩም መፃኹ እዚ ክትከታተሉ ፀኒሑ ነይሩ ኣብ ቀፃሊ ካልእ ተክታ ንረኽብ ድሓን ማይ ተጣጣማዓን ዋዕታት ማልዲኸ ነብሰይ ነግረንሎ ይብለ ወዲ ኣይተኸ ወይ ተጣምዓና ትማደ ቅራት ዝራእኮት ማለት ናይ ምሸት ነብሰይ ነግረንሎ እኮ ትርኢ ለኻ ነብሰይ ነግረንሎ ገሊብ ነብልት ማለት ወዲ ኣይተኸ ብምንታይ ቀዝለሞ ብሽጉጥ ራብ ካራ قدم لي هنا بزي عندي بعد جبت لي بعد بزي تعاملك كنت زبط فريسي ويطلع طبعا تقدر تقلع انت تفوز ولا تعقل يسلم انت زي تجي بعد لما وقع بس سبعي ولا سباحه ايه هاي ما خلاك ما احنا ركبنا انت هاي مهندر بخرة هذا خرف مش بطل هذا السوق karena kalau bisa ada apa aja mau jadi kok kita kali wat hai lo apa hai habis wah sana ada apa lo tuh sebelum untuk ini bisa sama ya waris